ሰላም ዝኸበርኩም ተኸታተልቲ ቻነል ሰላም ገዛና፣ ከመይ ትኾኑ? ንሎሚ ድማ ከምቲ ልሙድ ኣብ ቋንቋ ሆላንድ ትምህርቲ ንኹላትና ሓገዝ ዝኾነና ምልምማድ ሕቶን መልስን ሒዘልኩም መፂአ ኣለኹ። እንቋዕ ደሓን መጻኹም። ሎሚ ንሪኦ ልሙድ ድማ ብዛዕባ ሕሉፍ ዝገበርናዮ ክንገልጽ ከለና ከመይ ጌርና ከም ንገልጽ ብሕቶን ብመልስን ሒዘልኩም መፂአ ኣለኹ። ኣብዚ ናይ ሎሚ ቪድዮና ብሓንሳብ ክንለማመዶም ኢና። እምበኣር ናብ ምልምማድና እንዳጀመርና ኢና። ብመጀመርታ ግን እዚ ቪድዮ እዚ ነቶም ቋንቋ ሆላንድ ንምሃር ዘለና ብጣዕሚ ኣገዳስን ሓጋዝን ስለ ዝኾነ፣ ነዚ ቪድዮ እዚ ሸር ክትገብሩሎም፣ ሸር ገርኩም ንኣዕሩኽትኩም ክተካፍሉ ብትሕትና ሓተኩም። ቀጺለ ድማ ናብ ቻነል እዚ ሓደሽቲ እንተኾንኩም ላይክን ሰብስክራይብ ገርኩም ቤተሰብ ናይዚ ቻነል ክትኮኑ ብትሕትና ሓተኩም። ሕጂ ናብቲ ናይ ሎሚ መደብና ክንከይድ ኢና። ናይ ሎማዓንቲ መደብና ሕቶን መልስን እዩ። ሕቶ ሓቲትካ መልሲ ትረኽበሉ ክገልጸልኩም እየ። ኦኬ እምበኣር መጀመርታ ነቲ ኔደርላንድስ ክንንብቦ ኢና፣ ካብኡ ድማ ትግርኛ ትርጉሙ ከነብሎ ኢና። ኦኬ፣ በቲ ሕቶ ንርአዮ። መጀመርታ ሕቶ እንታይ ይብለና ኣሎ? Hoe heb je je laatste verjaardag gevierd? Hoe heb je je laatste verjaardag gevierd? Hoe heb je je laatste verjaardag gevierd? ብትግርኛ ድማ እንታይ ይብለና ኣሎ? ብትግርኛ ነቲ ዝሓለፈ ናይ ልደትካ ወይ ድማ ልደትኪ ልደተ ዕለት ከመይ ጌርካ ኣኽቢርካዮ? Hoe heb je je laatste verjaardag gevierd? ነቲ ዝሓለፈ ናይ ዕለት ልደትካ ከመይ ጌርካ ኣኽቢርካዮ? Hoe heb je je laatste verjaardag gevierd? ነቲ ዝሓለፈ ናይ ዕለተ ልደትካ ከመይ ጌርካ ኣኽቢርካዮ? ናይዚ መልሲ ድማ እንታይ ርኢና? እንታይ ይብለና ኣሎ? ኣብዚ መልሲ ድማ እንታይ ይብለና ኣሎ? Ik heb het thuis met mijn familie gevierd. Ik heb het thuis met mijn familie gevierd. እዚ ድማ እንታይ ማለት እዩ? ኣብ ገዛ ምስ ስድራ ቤተይ እየ ኣኽቢረዮ። ኣብ ገዛ ምስ ስድራ ቤተይ እየ ኣኽቢረዮ። Ik heb het thuis met mijn familie gevierd. Hoe heb je je laatste verjaardag gevierd ኢልዎ። Ik heb het thuis met mijn familie gevierd. ኣብ ገዛ ምስ ስድራ ቤተይ እየ ኣኽቢረዮ። ኦኬ፣ እዚ ድማ እንታይ ይብለና ኣሎ? Wat heb je bij de lunch gedronken? Wat heb je bij de lunch gedronken? ኣብ ትግርኛ ትርጉሙ ክንሪኦ ከለና እዚ ምስ ምሳሕካ ወይ ድማ ምስ ምሳሕኺ እንታይ ኢኻ በሊዕኻ? ሰቲኻ እባ፣ ሶሪ። እንታይ ኢኻ ሰቲኻ? ምስ ምሳሕ እንታይ ኢኻ ሰቲኻ? Wat heb je bij de lunch gedronken ክብለና ከሎ ምስ ምሳሕካ እንታይ ኢኻ ሰቲኻ? Wat heb je bij de lunch gedronken? ምስ ምሳሕካ እንታይ ኢኻ ሰቲኻ? Wat heb je bij de lunch gedronken? መልሲ ናይዚ ድማ ክንርኢ ከለና፣ እዚ መልሲ እንታይ ይብለና ኣሎ? Ik heb alleen een glas water gedronken. Ik heb alleen een glas water gedronken. Ik heb alleen een glas water gedronken. እዚ ድማ እንታይ ይብለና ኣሎ ብትግርኛ? ሓንቲ ብርጭቆ ማይ ጥራይ እየ ሰትየ ይብለና ኣሎ ማለት እዩ። Ik heb alleen een glas water. Glas water ማለት ብርጭቆ ጥራይ ማለት እዩ። ብርጭቆ ናይ ማይ ማለት እዩ። Ik heb alleen een glas water gedronken. ሓንቲ ብርጭቆ ማይ ጥራይ እየ ሰትየ። ሓንቲ ብርጭቆ ማይ ጥራይ እየ ሰትየ። Ik heb alleen een glas water gedronken. ኦኬ፣ እዚ ድማ እንታይ ይብለና ኣሎ? Heb je je huiswerk voor de les gemaakt? Heb je je huiswerk voor de les gemaakt? Heb je je huiswerk voor de les gemaakt? ነቲ ናይ ዕዮ ገዛኻ ንትምህርቲ ኢልካ ዶ ሰሪሕካዮ ዶ ብለና ማለት እዩ። ነቲ ዕዮ ገዛኻ ንትምህርቲ ኢልካ ሰሪሕካዮ ዶ? Heb je je huiswerk voor de les gemaakt? ነቲ ናይ ዕዮ ገዛኻ ንትምህርቲ ኢልካ ሰሪሕካዮ ዶ? Heb je je huiswerk voor de les gemaakt? መልሲ ድማ ክንርኢ ከለና፣ Ja, ik heb het gisteravond al gemaakt. Ja, ik heb het gisteravond al gemaakt. እወ፣ ትማሊ ምሸት እኮ ሰሪሐዮ። ሰሪሐዮ እየ ይብለና ማለት እዩ። Ik heb het gisteravond al gemaakt ክብለና ከሎ ትማሊ ምሸት ድሮ ሰሪሐዮ ይብለና ኣሎ ማለት እዩ። ትማሊ ምሸት እኮ ሰሪሐዮ እየ። ትማሊ ምሸት እኮ ሰሪሐዮ እየ ክንብል ከለና ድሮስ ተሰሪሑ ከም ተወደአ ኢና ንሕብር ዘለና። Heb je je huiswerk voor de les gemaakt? Ja, ik heb het gisteravond al gemaakt. ርዱእ ክኸውን ተስፋ ይገብር። ኦኬ፣ እምበኣር ናብ ንስገር። እዚ ድማ እንታይ ይብለና ኣሎ? Heb je de film van gisteravond op televisie gezien? Heb je de film van gisteravond op televisie gezien? እዚ ማለት ኣብ ትግርኛ እንታይ ማለት እዩ? ነታ ናይ ትማሊ ምሸት ፊልም ኣብ ቴሌቪዥን ርኢኻያ ዶ ይብለና ኣሎ ማለት እዩ። Heb je de film van gisteravond op televisie gezien? Heb je de film van gisteravond op televisie gezien? ነታ ናይ ትማሊ ምሸት ፊልም ኣብ ቴሌቪዥን ርኢኻያ ዶ? Heb je de film van gisteravond op televisie gezien? ነታ ናይ ትማሊ ምሸት ፊልም ኣብ ቴሌቪዥን ርኢኻያ ዶ? ናብ መልሲ ንኺድ። እዚ መልሲ ድማ እንታይ ነው? Nee, nee, ik heb liever een boek gelezen. Nee, ik heb liever een boek gelezen. Ik heb liever een boek gelezen. ብትግርኛ ድማ እንታይ ይብለና ኣሎ ማለት እዩ? ኣይፋልን፣ ካብኡ ንላዕሊ ሓንቲ መጽሓፍ ከንብብ መሪጸ። እቲ የለን ዝበልኮ ኣይፋልን ክብል እየ ብጌጋይ፣ ሶሪ። ካብኡ ንላዕሊ ሓንቲ መጽሓፍ ከንብብ መሪጸ። Ik heb liever een boek gelezen. ካብኡ ንላዕሊ ሓንቲ መጽሓፍ ከንብብ መሪጸ። ኣብዚ ድማ እንታይ ኣለና ኣሎ? Wat heb je in de supermarkt gekocht? Wat heb je in de supermarkt gekocht? ኣብቲ ሱፐርማርኬት እንታይ ነገር ኢኻ ገዚእኻ ይብለና ኣሎ ማለት እዩ። ኣብቲ ሱፐርማርኬት እንታይ ነገር ኢኻ ሸሚትካ ወይ ድማ ገዚእኻ ማለት እዩ። Wat heb je in de supermarkt gekocht? Wat heb je in de supermarkt gekocht? ኣብቲ ሱፐርማርኬት እንታይ ነገር ኢኻ ሸሚትካ ወይ ድማ ገዚእኻ? መልሲ ናይዚ ክንሪኦ ከለና ድማ፣ መልሲ ድማ እንታይ ይብለና ኣሎ? Ik heb melk, brood en groenten voor het avondeten gekocht. Ik heb melk, brood en groenten voor het avondeten gekocht. እዚ ድማ እንታይ ማለት እዩ? ንምግቢ ድራር ዝኸውን ጸባ፣ ባንን ገለ ዓይነት ኣሕምልትን እየ ገዚአ ይብለና ኣሎ ማለት እዩ። Ik heb melk, brood en groenten voor het avondeten gekocht. ኦኬ፣ እዚ ድማ እንታይ ይብለና ኣሎ? Waar ben je gisteren geweest? Waar ben je gisteren geweest? Waar ben je gisteren geweest? እዚ ድማ እንታይ ማለት እዩ? ትማሊ ኣበይ ኢኻ ወይ ድማ ኣበይ ኢኺ ውዒልካ ወይ ድማ ኔርካ? እዚ ክብል ከሎ ኣበይ በጺሕካ ማለት እዩ። ኣበይስ በጺሕካ? ኣበይ ውዒልካ ክብለና ከሎ ኣበይ በጺሕካ? Waar ben je gisteren geweest? Waar ben je gisteren geweest? ትማሊ ኣበይ ውዒልካ? ትማሊ ኣበይ ኢኻ ውዒልካ ወይ ድማ ኣበይ በጺሕካ ማለት እዩ። መልሲ ናይዚ ድማ waar ben je gisteren geweest? መልሲ ናይዚ Ik ben bij een vriend in Utrecht op bezoek geweest. Ik ben bij een vriend in Utrecht op bezoek geweest. እዚ ድማ እንታይ ማለት እዩ? ኣብ ዩትሬክት ንዝነብር ዓርከይ ክበጽሖ ከይደ ነይረ። Ik ben bij een vriend in Utrecht op bezoek geweest. Ik ben bij een vriend in Utrecht op bezoek geweest. እሺ፣ ናብዚ ቀጺልና ኣለና። እዚ ድማ እንታይ ኢለና ኣሎ? Waarom? Waarom ben je te laat op het werk gekomen? Waarom ben je te laat op het werk gekomen? ስለምንታይ ኢኻ ናብ ስራሕ ደንጒኻ መጺኻ? Waarom ben je te laat op het werk gekomen? ስለምንታይ ኢኻ ናብ ስራሕ ደንጒኻ መጺኻ ይብለና ኣሎ። ናይዚ ድማ መልሲ ንርኣዮ። Ik ben te laat gekomen. Ik ben te laat gekomen omdat ik me heb verslapen. Omdat ik me heb verslapen. Ik ben te laat gekomen omdat Ik me heb verslapen። እዚ ድማ እንታይ ማለት እዩ ትርጉሙ ብትግርኛ? ምኽንያቱ ደቂሰ ስለ ዝተረፍኩ እየ ደንጉየ መፅየ ይብለና ኣሎ ማለት እዩ። ኣነ ደንጉየ መፅየ ምኽንያቱ ደቂሰ ስለ ዝነበርኩ ማለት እዩ። ትኽእልና ብቐጥታ ክነስተርጉሞ ከለና ማለት እዩ። Ik ben te laat gekomen omdat ik me heb verslapen። ምኽንያቱ ደቂሰ ስለ ዝተረፍኩ እየ ደንጉየ መፅየ ይብለና ኣሎ ማለት እዩ። ኦኬ፣ እዚ ድማ እንታይ ይብለና ኣሎ? Heb je al ontbeten vanochtend? Heb je al ontbeten vanochtend? እዚ ድማ ትርጉሙ ኣብ ትግርኛ ሎሚ ንግሆ ቁርሲ በሊዕኻ ዶ ወይ ድማ በሊዕኺ ዶ? ሎሚ ንግሆ ቁርሲ በሊዕካ ዶ? Heb je al ontbeten vanochtend? ሎሚ ንግሆ ቁርሲ በሊዕካ ዶ? Heb je al ክብለና ከሎ፣ heb je al ontbeten vanochtend ክብለና ከሎ፣ al ተወሲኹ ከምዚ ድሮ በሊዕካ ዶ ይብለና ኣሎ ማለት እዩ። ሎሚ ንግሆ ቁርሲ በሊዕካ ዶ? መልሲ ናይዚ ድማ ክንሪኦ ከለና፣ ኣብዚ መልሲ ድማ እንታይ ይብለና ኣሎ? Ik heb twee sneetjes brood met kaas gegeten. Ik heb twee sneetjes brood met kaas gegeten። እዚ ድማ እንታይ ይብለና ብትግርኛ? እወ፣ ክልተ ቁርሲ ባኒ ምስ ካስ በሊዐ። ክልተ ቁራስ፣ sneetjes brood ክብለና ከሎ ቁራስ ባኒ ማለት እዩ። ክልተ ቁራስ ባኒ ምስ ካስ በሊዐ። Ik heb twee sneetjes brood met kaas gegeten። ክልተ ቁርሲ ባኒ ምስ ካስ በሊዐ ይብለና ኣሎ ማለት እዩ። ክልተ ባኒ ምስ ካስ በሊዐ። ኦኬ፣ እዚ ድማ እንታይ ይብለና ኣሎ? Wie heeft je vanmorgen gebeld? Wie heeft je vanmorgen gebeld? ሎሚ ንግሆ መን እዩ ደዊሉልካ ወይ ድማ ደዊሉልኪ? Wie heeft je vanmorgen gebeld? ሎሚ ንግሆ መን እዩ ደዊሉልካ ወይ ድማ መን እዩ ደዊሉልኪ? Wie heeft je vanmorgen gebeld? ሎሚ ንግሆ መን እዩ ደዊሉልካ? መልሲ ናይዚ ድማ ንርአ። Mijn broer heeft me gebeld om te vragen hoe het met me gaat. Hoe het met me gaat። እዚ ድማ እንታይ ይብለና ኣሎ? ሓወይ ከመይ ከም ዘለኹ ክሓተኒ እዩ ኢሉ ደዊሉለይ። Mijn broer heeft me gebeld om te vragen hoe het met me gaat. Mijn broer heeft me gebeld om te vragen hoe het met me gaat. ሓወይ ከመይ ከም ዘለኹ ክሓተኒ ኢሉ ደዊሉለይ ይብለና ኣሎ ማለት እዩ። Mijn broer heeft me gebeld om te vragen hoe het met me gaat. ሓወይ ከመይ ከም ዘለኹ ክሓተኒ ኢሉ ደዊሉለይ ይብለና ኣሎ ማለት እዩ። ኦኬ፣ እዚ ድማ እንታይ ይብለና ኣሎ? Ben je al eens in Amsterdam geweest? Ben je al eens in Amsterdam geweest? ናብ፣ ኣብ ትግርኛ እንታይ ይብለና ኣሎ? ናብ ኣምስተርዳም ከይድካ ወይ ድማ ከይድኪ ዶ ትፈልጢ? Ben je al eens in Amsterdam geweest? Geweest ክብለና ከሎ ኣብኡ ክንበጽሕ ማለት እዩ፣ ንምኻድ። ናብ ኣምስተርዳም ከይድካ ወይ ድማ ከይድኪ ትፈልጢ ዶ? Ben je al eens in Amsterdam geweest? ናብ ኣምስተርዳም ከይድካ ወይ ድማ ከይድኪ ትፈልጢ ዶ? Ben je al eens in Amsterdam geweest? መልሲ ናይዚ ንርአ። እቲ መልሲ ድማ እንታይ ይብለና ኣሎ? Ja. Ja, ik ben er vorig jaar met een vriend geweest. Ik ben er vorig jaar met een vriend geweest. እወ፣ ዝሓለፈ ዓመት ምስ ሓደ ዓርከይ ከይደ ነይረ ይብለና ኣሎ ማለት እዩ። እወ፣ ዝሓለፈ ዓመት ምስ ሓደ ዓርከይ ከይደ ነይረ። Ja, ik ben er vorig jaar met een vriend geweest. Ik ben er vorig jaar met een vriend geweest. እወ፣ ዝሓለፈ ዓመት ምስ ሓደ ዓርከይ ከይደያ ነይረ። ናብ ኣምስተርዳም ከም ዝበጽሐ ይሕብረና ኣሎ ማለት እዩ። ኦኬ፣ እዚ ድማ እንታይ ይብለና ኣሎ? Wat heb je dit weekend voor speciaals gedaan? Wat heb je dit weekend voor speciaals gedaan? ኣብዚ ናይ መወዳእታ ሰሙን እንታይ ፍሉይ ነገር ጌርካ ወይ ድማ ጌርኪ? ኣብዚ ናይ መወዳእታ ሰሙን እንታይ ፍሉይ ነገር ጌርካ ወይ ድማ ጌርኪ? Wat heb je dit weekend voor speciaals gedaan? Wat heb je dit weekend voor speciaals gedaan? ኣብዚ ናይ መወዳእታ ሰሙን እንታይ ፍሉይ ነገር ጌርካ? መልሲ ንርአ። መልሲ ድማ እንታይ ይብለና ኣሎ? Ik heb mijn hele huis schoongemaakt. Ik heb mijn hele huis schoongemaakt. ብትግርኛ ድማ ትርጉሙ ክንሪኦ ከለና ንምሉኡ ገዛይ ኣጽርየዮ ይብለና ማለት እዩ። Ik heb mijn hele huis schoongemaakt. Ik heb mijn hele huis schoongemaakt. ንምሉኡ ገዛይ ኣጽርየዮ። Wat heb je dit weekend voor speciaals gedaan? Ik heb mijn hele huis schoongemaakt. ወይ ድማ ብዝተፈላለየ ዓይነት ካልእ ትገልጽ ደስ በለካ ማለት እዩ። እምበኣር ክቡራት ተኸታተልቲ ናይ ሎማዓንቲ መደብ ንልምምድ ዝኸውን ትምህርቲ ዝሕግዝ ዝኸውን ሓጋዚ ቪድዮ ኢለ ዘቕረብክዎ ጠቒምኩም ክኸውን ተስፋ ይገብር። ከምዚ ኢልና ብልምምድ ንኽንቅጽል ድማ ነዚ ቪድዮ ላይክን ሰብስክራይብን ገርኩም ነዚ ቻነል ክትዕብዎ ብትሕትና ሓተኩም። ክሳብ ኣብ ቀጻሊ መደብ ዘራኸበና ላይክን ሰብስክራይብን ገርኩም ርእይቶኹም ድማ ወይ ካልእ ሕቶ ተልዩኩም ኣብ ታሕቲ ኮመንት ክትገድፉለይ ብትሕትና ሓተኩም። ክሳብ ኣብ ቀጻሊ ብነዊሕ ቪድዮ ዘራኸበና ሰሰናዩ ንዓኹም።